ሰላምታና ካብ ሲኤም ኤክስትራ ሾው ስፖርት ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶ ኣዳልያ ናባኹም ትመጽእ ኣላ። ብዘይ ናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድሉዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዘቕረብናዮ ዜናታት ክንሕልፈኩም ሰናይ ምክትታል። ኣብዚ ናይ ሎሚ ዓመት ዙር ፈረንሳ 23 ክለባት ነፍሲ ወከፈን ሸሞንተ ተቐዳደምቲ ኣሰሊፈን ብድምር 184 ተቐዳደምቲ እዮም ኣብ መበገሲ መስመር ክርከቡ። ድሕሪ 5 ዓመታት መጀመርያ ግዜ ሙሉእ ብሙሉእ ኣብ ፈረንሳ ጥራይ እዩ ክካየድ። ብኻልኦት ሃገራት ክጅምር ዝጸንሐ ዙር ፈረንሳ መወዳእታ ግዜ ኣብ ፈረንሳ ጥራይ ዝተኻየደሉ ዓመት 2020 ነይሩ። ካብ 21 መድረኻት እተን ሸውዓተ ሙሉእ ብሙሉእ ኣብ ጸጥ ዝበለ ጎልጎል ንቦላታታት ዝጥዕማ እየን። ሽዱሽተ መድረኻት ሙሉእ ብሙሉእ ኣብ ዓቐብ ዝዛዘማ፣ እተን ካልኦት ሽዱሽተ ማእከላይ ዓቐብ ሰጊረን ኣብ ጎልጎል ወይ ንኡስ ዓቐብ ዝውድኣ፣ ክልተ ድማ ናይ ግዜ ክሮኖሜተር ውድድር ዝካየዳ እየን። ተቐዳደምቲ ብድምር 52,500 ሜትሮን ብራኸ ዘለዎ ዓቐበታት ክድይቡ ተዳልዩሎም ኣሎ። ኣብ ታሪኽ ዙር ፈረንሳ እታ ዝኸበደት መድረኽ ምዃና ዝእመነላን ኣብ ገለ ዓመታት እናተነጥረት ትካየድ ኮል ደ ላ ሎዝ ሎሚ ዓመት ክትካየድ እያ። እዛ 234 ሜትር ብራኸ ዘለዋ ጎቦ ናሲ ዙር ፈረንሳ ተባሂላ እያ ትጽዋዕ። ኣብ ብጫ ማልያ ወሳኒት ክትከውን ድማ ትጽቢት ይግበር። ሪያል ማድሪድ ርብዒ ፍጻመ ረጊጻ። ብሸቶቲ ኣብ ዋንጫ ዓለም ክለባት ብዘይምጽንሐ ኪልያን ምባፐ ቦታ ረኺቡ ክውለድ ዝጸንሐ ሰለስተ ሸቶታት ዝመዝገበን ጎንዛሎ ጋርሺያ ንኢጣልያዊት ክለብ ጁቬንቱስ 1-0 ረቲዓ ሪያል ማድሪድ ኣብ ርብዒ ፍጻሜ ኣንጻር ቦሩስያ ዶርትመንድ ሞንቴርን ዝተዓወተት ክትራኸብ እያ። ኣሌክሳንደር ኣርኖልድ ካብ ምክልኻል ዝሰገረ ብርክትኡ ጀሚሩ ንሸቶ ጋርሺያ ኣቐሪቡን ኪልያን ምባፐ ክውለድ ናይ ምድብ ጸወታታት ብጥዕንኡ ጸገማት ሓሊፉ። ኣብዛ ጸወታ ግን ድሕሪ ዕረፍቲ ተቐይሩ ብምእታው እግሩ ሓዊሱ። ንጁቬንቱስ ቀዲማ ኣብ መገዲ ኮሎሙዋኒ መሪሕነት ክትሕዝ ተኽእላ እትውቲ ዕድል ኣባኺና ልዳት ሪያል ማድሪድ ክትደፍር ተጸጊማ። ካብዚ ውድድር ተፋንያ ኣላ። ክሳብ እዛ ግዜ በቲ ካብ ኣትሌቲክ ክለብ ናብ ቸልሲ ዝተሰጋገረ 71 ሚልዮን ፓውንድ ዝኸበረ ሓላው ልዳት ዓለም ኮይኑ ዝቕጽል ዘሎ እስጳኛዊ ኬፓ ኣሪዛባላጋ ብወግዒ ምስ ኣርሰናል ተጸንቢሩ። 5 ሚልዮን ፓውንድ ተኸፊልዎ ኣብ ዝፈረመሉ ስነ ስርዓት ወዲ 30 ዓመት ኬፓ እዛ ክለብ ሒዛቶ ዘላ ናብ ዓወት ተጸግዕ ገዚፍ ዕላማ መሲጡኒ እየ፣ ጻውዒታ ተቐቢለ። ከም ዝርድኣኒ ንዓወት ዝቐረበት ጋንታ እያ ጸኒሓትኒ ዘላ። ተስፋ ይገብር ድማ ሓቢርና ዓወታት ክንጎናጸፍ ኢሉ። ንቸልሲ 163 ጸወታታት ዝተሰለፈ ኬፓ ንዝሓለፈ 2 ዓመታት ብልቓሕ ናብ ሪያል ማድሪድ በርማውዝን ተላኢኹ ኣብ ምጽዋት ጸኒሑ። ካብ ዜና ኣርሰናል ከይረሓቕና፣ ካብ ሎሚ ጀሚሩ መልቀቕ ዋጋ ሽወደናዊ ኣጥቃዓይ ቪክቶር ዮከርስ ካብቲ ስፖርቲንግ ሊዝበን ክትለቆ ዝጸንሐት 85 ሚልዮን ኤሮ ናብ 60 ሚልዮን ኤሮ ከም ዝወረደ ተረዲኣ ናብ መስርሑ ተመሊሳ ከም ዘላ ክግለጽ ውዒሉ። ንዮከርስ ብገዚፍ መልቀቕ ዋጋ ከይትከስር ቃል ኣትዩሉ ዝነበረ ሁጎ ቪያና ሎሚ ኣብ ማንቸስተር ሲቲ ዳይሬክተር ስፖርት ተመዚዙ ኣብ ምስራሕ ይርከብ ኣሎ። ከም ክለብ ግን ስፖርቲንግ ሊዝበን እንተ ደኣ ነቲ ኣብ 1 ሓምለ መልቀቕ ዋግኡ 60 ሚልዮን ኤሮ ክኸውን ተሰማሚዓቶ ዝነበረት ጥሒሳቶ 10 ሚእታዊት ናይዚ ዋጋ ንወኪሉ ከም ካሳ ክትከፍል ስለ ትግደድ ከይፈተወት ናብ ስምምዕ ክትወርድ ትኽእል እያ ዝብሉ ሓበሬታታት ብማዕከን ዜና ፖርቱጋል ይቀላቐሉ ዘለዉ። ኣርሰናል ድማ ናብ መስርሑ ተመሊሳ ክትውንኖ ዕድላት ክፈጥረላ ከም ዝኽእል ይገልጻ። ስፖርቲንግ ሊዝበን ንሓዳስ ዓመት ውድድር ንምድላው ካብ ሎሚ ጀሚራ ናብ ልምድ ተመሊሳ፣ ንዓበይቲ ተጻወትታ ግን ክሳብ 7 ሓምለ ዕረፍቲ ክቕጽሉ ፈቒዳትሎም። ዮከርስ ግን ናብ ልምድ ክምለስ መደብ ከም ዘይብሉ እዩ ዝንገር። ቻምፒዮን ቡንደስሊጋ ባየር ሙኒክን ነቲ ዕዳጋ ስኢኑ ወግዓዊ ጠለብ ኣቕሪባትሉ ጋንታ ክረክብ ዘይከኣለ እንግሊዛዊ ኣጥቃዒ ማንቸስተር ዩናይትድ ማርኮስ ራሽፎርድ ናይ ምዕዳግ መደብ ምብጋሳ ተገሊጹ። ማንቸስተር ዩናይትድ ንሓደ ማቴዮ ኩንሃ ፈሪማ ብኣእዳዋ ተታሒዛ ከዊንትኣ ኣብ መስርሕ ምስግጋር ተጻወትቲ ከይትዋሳእ ገይርዋ ዘሎ ነቶም ሸይጣ ኣታዊታቶም ክትረኽበሎም ሓሲባቶም ዝጸንሐት ኣርባዕተ ኣጥቃዕቲ ራሽፎርድ፣ ኣንቶኒ፣ ሳንቾን ጋርናቾን ክሸጦም ምጽጋማ እቲ ዝዓበየ ምኽንያት እዩ። ምስ ብሬንትፎርድ ክሳብ 67.5 ሚልዮን ፓውንድ ብቕጽበት ዝኽፈልን ድሒሩ ዝኽፈልን ክትረዳዳእ ስለ ዘይከኣለት እያ ንመስርሕ ብሪያን ምቡየሞ ገዲፋቶ። ኣብ ኣስቶን ቪላ ተለቂሑ ካብ 27 ጸወታታት ኣርባዕተ ሸቶታት ምስ ሽዱሽተ ቀረብ ዘበርከተ ወዲ 27 ዓመት ራሽፎርድ ምስ ማንቸስተር ዩናይትድ ከም ዘይቅጽል ተረጋጊጹ። ሕጂ ድማ ቪንሰንት ኮምፓኒ ዝመርሓ ባየር ሙኒክ ን40 ሚልዮን ፓውንድ መልቀቒ ዋግኡ ዝበጽሕ እንተኾይና ድሒርካ ዝረጋገጽ ተገዳስነት ምርኣያ ክግለጽ ውዒሉ ኣሎ። ባየር ሙኒክ ካብ ኮሎምቢያዊ ኣጥቃዒ ሊቨርፑል ሉዊስ ዲያዝን ማርኮስ ራሽፎርድን ንሓዲኦም ናይ ምፍራም መደብ እያ ዘለዋ። ቀዳማይ መስመራ ከተሐይል ከም ዘለዋ ትግንዘብ ዘላ ጀርመናዊት ክለብ ድሕሪ ምዝዛም ዋንጫ ዓለም ክለባት ንጀርመናዊ ኣጥቃዒኣ ሊሮይ ሳነ ናብ ቱርካዊት ጋላታሳራይ ከተፋንዎ ምዃና እዩ ዝንገር። ናይ ግናብርን ኮማንን ብቕዓትን ኣብ ዝሓለፈ ዓመታት ወሪድዎ ስለ ዘሎ ቶማስ ሙለር ድማ ድሕሪ ዋንጫ ዓለም ስለ ዝፋኖ ቀዳማይ መስመራ ናይ ግድን ወሰኽ ክትገብረሉ ስለ ዘለዋ እያ ንራሽፎርድ ከም ኣማራጺ ጠሚታቶ። እንተ ደኣ ሰሊጥዋ ምስ ሙኒክ ተጸንቢራ ራሽፎርድ ምስቲ ኣብ ሃገራዊት ጋንታ መጻወቲ ዝኾነ ሃሪ ኬን ተሰሊፉ ንዋንጫ ዓለም 2026 ንክዳሎ ባይታ ክረሓዎ እዩ። ሊዮነል መሲ ኣብ 38 ዓመቱ ኣብ ፕሪምየር ሊግ ክጻወት ይኽእል ዶ ዝብል ሕቶ ክለዓል ጀሚሩ ኣሎ። ድሕሪ እቲ ናብ ቶርዳር ሊግ ተመሊሱ ቅድሚ ዋንጫ ዓለም 2026 ዘለዋ ሽዱሽተ ኣዋርሕ ክጻወተን ድሌት ሓዲሩ ከም ዘሎ ክግለጽ ጀሚሩ። ካብ ቅድሚ ዋንጫ ዓለም 2022 ሒዛ ዝጀመረት ኣርጀንቲና ናይ ኣህጉራዊ ውድድር ተዓዊታ እያ ንጽዋዕ ዋንጫ ዓለም ዓቲራታ። ዝሓለፈ ክራማት እውን ኣከታቲላ ንኮፓ ኣሜሪካ ተዓዊታትሉ። ድሕሪ ሓደ ዓመት ኣብ ዝካየድ ዋንጫ ዓለም ድማ ክብራ ክትዕቅብ ከቢድ ስራሕ ክጽበያ እዩ። ሓለቓ ሊዮነል መሲ ዋላ እኳ ኣሜሪካዊት ክለብ ኢንተር ሚያሚ ኣብ ኩዕሶ እግሪ ፈጺማ ዘይነበረት ሎሚ ብደረጃ ዓለም ትምረጽ ጋንታ የቕይራ፣ ንሳ ግን ንምሉእ ዝንኡን ብቕዓቱን ንዓበይቲ ውድድራት ክትቅርቦ ዓቕሚ ዝጎደላ ጋንታ ምዃና ኣብቲ ብፒኤስጂ 4-0 ዝተሰዓርዎ እቲ ውጽኢት እውን ካልእ ክኸውን ዝኽእል ዝነበረ ፒኤስጂ ድሕሪ ዕረፍቲ ዓጊባ ዝገደፈቶ ተረጋጊጹ እዩ። እዛ ጋንታ ንኮንትራት ሜሲ ብ2 ዓመት ከተናውሖ ትዘራረቦ ከም ዘላ እዩ ዝግለጽ። ተቐቢልዋ ነዚ ሓድሽ ክሳብ 2027 ዝጸንሕ ኮንትራት ከተፈርሞ እንተወሲኑ፣ ቅድሚ ዋንጫ ዓለም ኣብ ዘለዋን ሽዱሽተ ኣዋርሕ ግዜ ናብ ኤውሮጳ ተለቂሑ ክጻወት ክትፈቕደሉ ከም ቅድመ ኩነት ክቕመጠሉ ምዃኑ እዩ ዝግለጽ። ነዚ ግን ወሳኒ ክለቡ ዴቪድ ቤካም ተሓጒሱ ክፈቕደሉ ኢኻ ትጽበ። ንሱ እውን ተጻዋታይ ኣሜሪካዊት ክለብ ኤልኤ ጋላክሲ ብዝነበሮ ነቲ መሳልል ዕላማ ናብ ኢጣልያዊት ክለብ ኤሲ ሚላን ተለቂሑ ተጻዊቱ ስለ ዝነበረ፣ ኣሰልጣኒ ማንቸስተር ሲቲ ዝነበረ ማርክ ሂዩዝ ከም ዝሓበሮ፣ ወናኒ እዛ ክለብ ሼክ መንሱር ካብ 2008 ናቱ ሒዙ ሓደ ዕላማ ገይሩ ዘቐመጦ እሞ ክሳብ እዛ ግዜ ክሰምረሉ ዘይከኣለ። ንሜሲ ማልያ ጋንትኡ ተኸዲኑ ክጻወት ምርኣይ ምዃኑ ድሕሪ ምግላጽ፣ ነዚ ዕላማ ኣብ ዝኾነ ሰዓት ክፍጽሞ ድሉው ምዃኑ ብልሑ ጓርዲዮላ ሓዳስ ማንቸስተር ሲቲ ክሰርሕ ኣብ ዝጋደሎ ዘሎ ማጂክ ሜሲ ንኣዋርሕ ኣብ መሳርዕ ጋንትኡ ኣትዩ ኣበርክቶ ዝህበሉ ሓሳብ ይቕበሎን ይነጽጎን ክትግምቶ ጥራይ ኢኻ ትኽእል። ማዕከናት ዜና ዝሃብኦ ካታሎንያ ሜሲ ናብ ባርሴሎና ተመሊሱ ክጻወት ከም ዝኽእል ንዝህብኦ ግምታት ኣመልኪቱ፣ ተንታኒ ኩዕሶ እግሪ ስጳኛ ጉለም ፓላጉ ምስ ፕረዚደንት ዥዋን ላፖርታ ኣብ ዘለዎ ሕማቕ ዝምድና ኣብ ሕጂ ፈጺምካ ዘይሕሰብ ኢልዎ። እታ ካልእ ንሜሲ ኣቕርቦት ከተካትተሉ ኣይትጸገምን ኢሉ ዝገለጻ ፒኤስጂ እውን በቲ ዝምድንኦም ብሕማቕ ዝተበትኮን ህሉው ኩነታት ክለብን ኣብ ግምት ኣቲኻ ዳርጋ ዘይመስል እዩ። እንተ ደኣ ሜሲ ኣብ መደምደምታ በጺሑን ናብ ክለባት ኤውሮጳ ተተመሊሱ ክጻወት ወሲኑን ማልያ መን ወድዩ ክጻወት ይኽእል? መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ፣ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና፣ ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።